ኣዝየ ኣነስ ሓጢኣተኛ እየ፣ ኣዝየ ፍንፉን ነገር ገይረ እየ። መን ከቕርበኒ ንዓይ? መን ክሓቑፈኒ? መን ከቕርበኒ ናብ ጥቕኡ? ትብሉ ሰባት እንተሊኹም፣ እቲ ህይወትኩም ርኢኹም ንህይወትኩም ዝፈንፈንኩም፣ እቲ ተግባርኩም ርኢኹም ኣዝኹም ዝተጸየፍኩም፣ ፈቃር ጎይታ ኣሎ ይብል ኣለኹ። ጎይታ የሱስ ክርስቶስ ይበሃል። ጎይታ የሱስ ክርስቶስ ንኹሉ ዝሓቁፍ ልቢ ኣለዎ። ነቲ ጻድቕ እየ ዝብል፣ ነቲ ሓጥእ እየ ዝብል፣ ነቲ ብጽድቁ ዝምካሕን ነቲ ኣዝዩ ዝረኸሰ ሰብን ንኹሉ ዝሓቁፍ ዘቕርብ ኣለዎ። ንኹሉ ሓጢኣትኩም ክሓድገልኩም፣ ካብ ኣበሳኹም ከንጽሃኩም ይኽእል እዩ። ናብኡ ግን ምጹ፣ ናብ የሱስ ምጹ። ውሉድ ኣምላኽ ኩኑ፣ ደሓኑ፣ ናይ ዘለኣለም ህይወት ተቐበሉ። ኣብታ ትመጽእ ዘላ መንግስቲ ኣምላኽ ድማ ወረስቲ ክትኮኑ ኢኹም። ሎሚ ኣዝየ ሓጢኣተኛ፣ ኣዝየ ርኹስ እየ እናበልካ ርእስኻ ዝጸላእኻ፣ ርእስኺ ዝጸላእኺ ሰብ፣ እዚ መልእኽቲ እዚ፣ እዚ ቃል ኣምላኽ እዚ ንዓኻ እዩ፣ ንዓኺ እዩ። ሎሚ ጽባሕ ኣይትበል፣ ኢየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ብኢየሱስ ዝኣመነ ኩነኔ የብሉን፣ ናይ ዘላለም ሞት። ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተክርስትያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ ሕጂያ። ወሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ። ከመይ ቀኒኹም ክቡራት ተኸታተልቲ እዚ መደብ እዚ? እዚ መደብ እዚ ኣብ ትሕቲ ወንጌል ንኹሉ ዝብል ኣርእስቲ ብራሕቦት ቤተ ክርስቲያን ኤርትራ ኣብ ቫንኮቨር ብተኸታታሊ ዝቐርብ መደብ እዩ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ድማ እግዚኣብሔር ኣምላኽ ፈቒድዎ በዚ መስመር እዚ ተራኺብና ኣለና። ሓደ ሓጺር መልእኽቲ ብዛዕባ ወንጌል ሒዘ መጽየ ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ምስ ኩላትኩም ጸጋን ሰላምን ናይ ጎይታና የሱስ ክርስቶስ ይኹን እናበልኩ ብቐጥታ ናብቲ መልእኽቲ ክሓልፍ እየ። እግዚኣብሔር ኣምላኽ ዝተመስገነ ይኹን። ሎሚ እንሪኦ ሓሳብ ብዛዕባ ምድሓን ኮይኑ፣ ምድሓን ክንብል ከለና እንታይ እዩ? ሰብ ዝድሕነሉ መንገዲ። እግዚኣብሔር ኣምላኽ ዝተመስገነ ይኹን። ሰብ ከም ዝደሓነ ዝፈልጠሉ ምድሓን ክንብል ከለና፣ ሎሚ ወንጌል ክንገር ከሎ ንምድሓን እዩ ኢልና ንዛረብ ኢና። ግን ምድሓን እንታይ ማለት እዩ? ሕጽር ብዝበለ መንገዲ መጽሓፍ ቅዱስና ክዛረበሉ ከሎ ንምድሓን፣ ምድሓን ማለትሲ ናብ ውልድነት ምምጻእ ማለት እዩ። ውሉድ ኣምላኽ ምዃን ማለት እዩ። ሕጽር ብዝበለ ካብዛ እኪይቲ ዓለምን ካብቲ ዝመጽእ ፍርዲ ገሃንምን ኣምሊጥካሲ ንዘለኣለም ምስ ኣምላኽ መታን ክትነብርሲ፣ ሕጂ በቲ ዝንገረካ ዘሎ ወንጌል፣ ንዕኡ ነቲ ወንጌል ተቐቢልካን ኣሚንካን፣ ብኡ ካብ ላዕሊ ካብ ኣምላኽ ክትውለድ ከለኻ፣ በዚ ምውላድ እዚ ኸዓ ውሉድ ናይ እግዚኣብሔር፣ ውሉድ ኣምላኽ ክትከውን ከለኻ፣ እዚ ምድሓን ዝበሃል። ስለዚ እዩ ኣብ ወንጌል ዮሃንስ ምዕራፍ 1 ጥቕሲ 12 ከምኡ ዝብለና፣ ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ዝተቐበልዎ ዘበሉ፣ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ወይ ስልጣን ሃቦም እዩ ዝብል። እንታይ ክኾኑ? ውሉድ ኣምላኽ ክኾኑ፣ ካብ ላዕሊ ካብ ኣቦ ዝተወልዱ ክኾኑ። ነቲ ቃል ወንጌል ሰሚዖም ኣሜን ኢሎም ሕራይ ኢሎም ካብ ኣምላኽ መታን ክውለዱሲ ኢየሱስ ክርስቶስ ናብዚኣቶም እዩ ዝመጸ። ልዕሊ ንየሱስ ክርስቶስ ተቐቢልና ሕጂ ውሉድ ኣምላኽ ንኸውን ማለት እዩ። ስለዚ ኣብ መጽሓፍ ቅዱስ ኣብ ቀዳማይ መልእኽቲ ዮሃንስ ምዕራፍ 3 ካብ ጥቕሲ 1 ስጋብ ጥቕሲ 3 ተንቢብናዮ ሃዋርያ ዮሃንስ ከምዚ ኢሉ ጽሒፉ ኣሎ። ንዑ ከንብበልኩም እየ። ራእዩ ውሉድ ኣምላኽ ክንበሃል ኢሉ እቲ ኣቦ ከመይ ዝበለ ፍቕሪ ሃበና ከምኡ እውን ኢና ኢሉ። ራእዩ እምበኣር እቲ ኣቦስ ከመይ ዝበለ ፍቕሪ ሃበና ብላ ኣሎ። ኣቦ ዝህባ ፍቕሪ ኣላ ማለት እዩ። ብየሱስ ክርስቶስ ካብ ኣምላኽ ካብ ላዕሊ ዝተገልጸት ፍቕሪ ኣላ ማለት እዩ። በዛ ፍቕሪ እዚኣሲ ውሉድ ኣምላኽ ኢና እብላ ኣሎ እቲ ሃዋርያ። ነዛ ዝተገልጸት ፍቕሪ ኣምላኽ ስለዚ ዝኣመናያ፣ ስለ ዝፈለጥናያ፣ ስለ ዝተቐበልናያስ ውሉድ ኮይንና ይብል ኣሎ። ስለዚ ትሕዝቶ ናይ ወንጌል እንተርኢናዮ ጎይታ የሱስ ክርስቶስ ስለ ሓጢኣተኛታት ኣብ መስቀል ክሳዕ ዝመውት ንዓለም ክሳዕ ክንዱ ከም ዘፍቀራ እዩ ዝነግረና መጽሓፍ ቅዱስ። ስለዚ ነዛ ፍቕሪ፣ ነዛ ብየሱስ ዝተገልጸት ፍቕሪ እንድሕር ተቐቢልካያን ኣሚንካያንሲ ውሉድ ትኸውን ማለት እዩ። ውሉድ ተኾይንካ ኸዓ መጽሓፍ ቅዱስ እንታይ ዝብለካ? ወራሲ። ውሉድ ካብ ኮንካ ኸዓ ወራሲኻ እዩ ዝብል መጽሓፍ ቅዱስ። ስለዚ መንግስቲ ኣምላኽ ትወርስ ማለት እዩ። ኣብ መንግስቲ ኣምላኽ ትኣቱ ማለት እዩ። ውሉድሲ ኩሉ ግዜ ወራሲ እዩ። ናይ ዘለኣለም ህይወት ከዓ ትወርስ፣ ንዘለኣለም ከዓ ምስ ኣምላኽ ትነብር ማለት እዩ። ስለዚ ድሒንና ዲና ኣይደሓንናን ወይ ሰባት ድሒንካ ዲኻ ኢሎም ክሓቱኻ ከለዉ፣ ድሒንኪ ዲኺ ኢሎም ክሓቱኺ ከለዉ እንታይ ማለት ምዃኖም ንምብራህ እየ ዝዛረብ ዘለኹ። ውሉድ ኣምላኽ ኮይንካ ዲኻ ማለት እዩ። ናብ ናይ ፍቕሪ ዝምድና ምስ ኣምላኽ መጺኻ ዲኻ? ካብ ላዕሊ ተወሊድካ ዲኻ ማለት እዩ። እቲ ምድሓን ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እታ ኣቦ ከመይ ዝበለ ፍቕሪ ሃበና ምስ በለስ ከምኡ እውን ኢና ኢሉ። እወ ውሉድ ኢና። ስለዚ ኸዓ ዓለም ንኡ ኣይፈለጠቶን እሞ ንኣና ኣይፈለጠትና። ዓለም ንኡ ኣይፈለጠቶን እሞ ንኣና እውን ኣይትፈልጠናን እያ። ንመን ኣይፈለጠቶን? ንጎይታ የሱስ ክርስቶስ። ንመን ኣይፈለጠቶን? ንኣምላኽ። ዓለም ንኣምላኽ ኣይትፈልጦን እያ፣ ንየሱስ ኣይትፈልጦን እያ። ስለዚ ነቶም ካብ ላዕሊ ካብ ኣቦ ዝውለዱ ኸዓ ዓለም ኣይትፈልጦምን እያ፣ ዓለም ኣይትፈልጦምን እያ። ብሩኽ ሓወይ፣ ብርኽቲ ሓፍተይ፣ ሓደ መልእኽቲ ክዛረብ። ወንጌል ሰሚዕኻ ካብ ኣምላኽ ምስ ተወለድካ ልክዕ ዓለም ካብ ሽዑ ጀሚራ ከተሳድደካ ክትጅምር እያ። ምኽንያቱ ካብ ዓለም ትወፅእ ኣለኻ። ካብቲ ሲስተም ናይ ዓለም፣ ካብቲ ስርዓት ናይ ዓለም፣ ካብቲ መገዲ ዓለም፣ ካብቲ ምህሮ ዓለም ትወፅእ ስለ ዘለኻ ዓለም ከተሳድደካ ትጅምር። ናብ ውልድነት ዝመፁ ኩላቶም ብዓለም ይፅሉ እዮም። ብዓለም መከራ ይመጾም እዩ፣ ይሳደዱ እዮም። ዓለም ተሳድዶም እያ። ኢየሱስ ክርስቶስ ካብ ላዕሊ ካብ ኣቦ ምስ መጸ ወዲ ኣምላኽ ኮይኑ ናብ ዓለም ምስ መጸ ዓለም ቀጥታ ክትቃወሞ ጀሚራ። ዓለም ክትጸልኦ ጀሚራ፣ ክትጸርፎ ጀሚራ፣ ከተዋርዶ ጀሚራ፣ ክትነጽጎ ጀሚራ። እሱ ጥራይ ዘይኮነ ከዓ ሰቒላቶ ኣብ መጨረሻ ዓለም። ነቶም ካብ ኣምላኽ ዝተወልዱ ድማ ተመሳሳሊ ዕጫ እዩ ዝገጥሞም። ስለዚ ሎሚ ንስኻ ናይ ብሓቂ ውሉድ ዲኻ? ንስኺ ናይ ብሓቂ ውሉድ ዲኺ? እነረጋግጸሉ ሓደ መገዲ ዓለም ክትጸልኣና ጀሚራ ድያ ኣይጀመረት? ዓለም ተሳድደና ኣላ ድያ የላን? ካብ ዓለም መከራ ይመጽእ ኣሎ ድዩ የለን? እዚ እዩ እቲ ውልድነት። ንጹር መፈላለይ ናይቶም ዝድሕኑን ዝጠፍኡን እዚ ውልድነት እዚ እዩ። ውሉድ ዲያብሎስ ኣለዉ፣ ውሉድ ኣምላኽ ኣለዉ። ናብ ውልድነት ኣምላኽ ዝመጹ ግና ዓለም ኩሉ ግዜ ትጸልኦም እያ። እቶም ኣብ ዓለም ዘለዉ ግና ገዛ እዛ ዓለም እዚኣ ሒዝዎም ስለ ዘሎ፣ ኣብቲ ናቱ ግዝኣት ስለ ዘለዉ፣ ምንም ካብ ዓለም ዝመጾም ተቃውሞ የለን። ስለዚ ሎሚ ብሩኽ ሓወይ፣ ብርኽቲ ሓፍተይ፣ ውሉድ ኣምላኽ ምዃንካ ከተረጋግጽ፣ ውሉድ ኣምላኽ ምዃንካ ከተረጋግጽ። ሎሚ ዋጋ ከኽፍለካ ይኽእል እዩ እዚ ውልድነት እዚ፣ ጽባሕ ግን ክብሪ እዩ ዘዳልወልካ። ሎሚ መከራ ከብዝሓልካ ይኽእል እዩ እዚ ውልድነት እዚ፣ ጽባሕ ግን ናይ ዘለኣለም ርስቲ እዩ ዘዳልወልካ። ከምኡ ይብል ኣሎ፣ ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ግና ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ ንኡ ከም እንመስል ንፈልጥ ኣሎና። እዛ ተስፋ እዚኣ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ርእሱ የንጽህ ኣሎ። ገለ ሰባት እንታይ ኢሎም ይሓቱ እዮም? እሞ ንጎይታ የሱስ ክርስቶስ ብምቕባል ጥራይሲ በቃ ውሉድ ኣምላኽ ኮይንካስ ሽዑስ በቃ ናይ ዘለኣለም ህይወት ትረክብ ማለት ድዩ? ዋላ ድሌትካ እንተገበርካ፣ ሓጢኣት ተገበርካ፣ ዋላ ከም ድሌትካ ተተመላለስካስ በቃ እዚ ጥራይ እዩ እቲ ምድሓን ዝብሉ ኣለዉ። ኖ፣ ኖ። ውሉድ ኣምላኽ ምስ ኮንካ፣ እዚ ተስፋ እዚ ስለ ዝኣቱ ብህይወትካ፣ ከምቲ ንሱ ንጹህ ዝኾነ፣ ንስኻ ድማ ርእስኻ እንዳንጻህኻ፣ ካብዛ ዕያግ ርኽስቲ ዓለም ርእስኻ ፈሊኻ ኢኻ ክትመላለስ ትጅምር። ብሩኽ ሓወይ፣ ብርኽቲ ሓፍተይ፣ ከም ድሌትካ ኣይገብርን እዩ ውልድነት። ከም ድሌትካ ክትኣቱን ክትወጽእን ኣይገብርን እዩ ውልድነት። ፍቓድ ኣቦኻ ፈሊጥካ፣ ፍቓድ ኣምላኽ ፈሊጥካ፣ ንዑ እንዳተኣዘዝካ ክትነብር እዩ ዝገብር ውልድነት። እግዚኣብሔር ኣምላኽ ዝተመስገነ ይኹን። ስለዚ ምንጪ ነገር እንታይ እዩ? ውልድነት ምርካብ እዩ። ናብ ውልድነት ምምጻእ እዩ። ሓደ ታሪክ ከንብበልኩም እየ። ምናልባት ምስ ግዜይ እቲ ታሪክ ነዊሕ ስለ ዝኾነ ኣይከንብቦን እየ፣ ግን እቲ ምዕራፉን ጥቕሱን ክነግረኩም እየ ንዓኻትኩም። ኣብ ሉቃስ ዘሎ እዩ። እግዚኣብሔር ኣምላኽ ዝተመስገነ ይኹን። ሉቃስ ምዕራፍ 7 ዘሎ፣ ሉቃስ ምዕራፍ 7 ዘሎ ሓደ ፈሪሳዊ ንጎይታና የሱስ ክርስቶስ ናብ ቤቱ ከም ዝጸውዖ፣ ኣብቲ ዓዲ እቲ ድማ ሓንቲ ሓጢኣተኛ ሰበይቲ ከም ዝነበረት፣ ጎይታ የሱስ ክርስቶስ ድማ ዕድመ ናይዚ ፈሪሳዊ ፈላጢ ሕጊ ኣኽቢሩ ናብ ቤቱ ከም ዝኣተወ፣ እታ ሰበይቲ እቲ ሓጢኣተኛ ድማ የሱስ ኣብኡ ከም ዝኣተወ ፈሊጣ ናብኡ ከም ዝመጸት፣ ንየሱስ ክርስቶስ ድማ ቅዱይ ቅብኢ ዝመልአ ብልቃጥ ሒዛ ስለ ዝመጸት፣ ወሪኡ ሰሚዓ እያ መጽያ። ፈውሲ ዝገብር ሰብኣይ፣ ምንጋፍ ዝገብር ሰብኣይ፣ ንብዙሓት ብቓል ገይሩ ዘጸናንዕ ሰብኣይ፣ ወዲ ኣምላኽ ዝኾነ ሰብኣይ፣ ምድሓን ኣብኡ ዘለዎ ሰብኣይ ኢላ እያ መጽያ። ወሪኡ ሰሚዓ ናብቲ ቤት መጽያ። ሕጂ ልክዕ ኣእጋሩ ክትደርዞ ከላ ብጮግራ ገይራ፣ በቲ ቅዱይ ቅብኢ ገይራ ከተብሎ ከላ፣ እቲ ዝዓደሞ ፈሪሳዊ ግና፣ እዚ ሲ ነቢይ ነይሩ እንተዝኸውን፣ እዛ ሰበይቲ እዚኣ መን እያ? ከመይ ዝመሰለት ምዃና እውን ምፈለጠ ነይሩ ኢሉ ብልቡ ሓሲቡ። ኢሉ ብልቡ ሓሲቡ። ኢየሱስ ክርስቶስ ከኣ እቲ ብልቡ ዝሓሰቦ ፈሊጡ፣ ሓደ ሰብኣይ ክልተ ዕዳ ዝወሰዱ ነይሮም ካብኡ። ክመልሱሉ ስለ ዘይከኣሉ ግና ንክልቲኣቶም ሓደገሎም። ነቲ ሓደ 500 ዲናር፣ ነቲ 50 ዲናር። ካብዚኣቶምሲ መኖም ዘፍቅሮ ይመስለካ? መኖም እዩ ኣብዚሑ ዘፍቅር ዝመስለካ ኢሉ። ስምዖን እቲ ፈሪሳዊ ድማ፣ እቲ ፈሪሳዊ ኸኣ፣ ስምዖን ኣይኮነን ሽሙ፣ ሓዊሰያ። እቲ ፈሪሳዊ ድማ እንታይ ኢልዎ? እቲ ብዙሕ ዝተሓድገሉ እባ ይመስለኒ ኢልዎ። ጽቡቕ ፈረድካ ኢልዎ። ጎይታ የሱስ ክርስቶስ ከኣ ጽቡቕ ፈረድካ ኢልዎ። እምበኣርሲ ንስኻ መጺእካ ማይ ኣይሃብካንን፣ እዛ ሰበይቲ ግና ብቕዱይ ቅብኢ ገይራ ኣእጋረይ እንዳደረዘት፣ ብንብዓታ እግረይ እንዳደረዘት፣ ብጨጉራ እንዳደረዘት ተቐቢላትኒ። ንሳ ግን ማይ ኣይሃብካንን፣ ኣይተሳለምካንን፣ ንሳ ግን ከምዚ ትገብር ኣላ ኢልዎ። ካብዚ ጥቕሲ እዚ እንታይ ንመሃር? ብሩኻት ኣሕዋተይ፣ ካብዚ ጥቕሲ እዚ እንታይ ኢና ንመሃር? ሓደ ፈሪሳዊን ሓንቲ ሓጢኣተኛ ሰበይትን ኣብዚ ታሪኽ እዚ፣ እዚኣቶም ክልቲኦም ዕዳ ዘለዎም እዮም። ዕዳ ዘለዎም እዮም። ምናልባት ኣብቲ ምሳሌ ከም ነንብቦ ናይቲ ሓጢኣተኛ ምናልባት ዝበዝሕ ዕዳ ክኸውን ይኽእል እዩ። እቲ ፈሪሳዊ ዝብል ከኣ ዝወሓደ ዕዳ ከም ዘለዎ ዝፈልጥ ክኸውን ይኽእል እዩ። ኣብ ቅድሚ ኣምላክ ግን ኩሎም ዕዳ ኣለዎም። እታ ሰበይቲ ግን ብዙሕ ከም ተሓደገላ ፈሊጣ፣ ሓጢኣተኛ ከም ዝነበረት፣ ብዙሕ ሓጢኣት ኣብቲ ቦታ ፍልጥቲ ከም ዝነበረት፣ እዚ ኩሉ ግን ሓዲጉ ዘቕረባ ዝሓቖፋ ጎይታ ስለ ዝረኸበት፣ ብዙሕ ኣፍቂራ፣ ብዙሕ ተሓዲግላ እዩ። እቲ ሒደት ዝተሓድገሉ ኸዓ ሒደት እዩ ዘፍቅር ኢሉ። እስኻ ናይ ፍቕሪ መግለጺ ኣየምጻኻለይ። ምኽንያቱ ጸዲቐ ኣትየ መንግስቲ ኣምላኽ ረኺበ ኢኻ ትብል ዘለኻ። እዚኣ ግና መን ምዃና ፈሊጣ፣ ሓጢኣተኛ ምዃና፣ በደላ ተኣሚና፣ ብኽንድዚ ዝኣመሰለ ፍቕሪ ተቐቢላትኒ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ነቢ እንተ ዝኸውንሲ መን ምዃና ምፈለጠ ዝበለ ፈሪሳዊ፣ ጎይታ የሱስ ክርስቶስ ነቢ ጥራይ ዘይኮነ ኣብ ልቢ ሰብ ዘሎ ኩሉ ዝፈልጥ እዩ ነይሩ። ፈሊጥዋ እውን ነይሩ እዩ ሓጢኣተኛ ምዃና። ግን ንዓ ኢሉ እዩ ካብ ሰማይ ዝወረደ፣ ንሓጢኣተኛታት ኢሉ እዩ ናብዛ ምድሪ እዚኣ ዝመጸ። ስለዚ ነቢ ሓለፋ ነቢ ምዃኑ ኣብ ልቡ ዘሎ ሓሳብ ፈሊጡ ኸማን ነቢ ምዃኑ ሽዑ ንሽዑ ርእይዎ እዩ። ከምዚ ትሓስብ ኣለኻ ኢሉ ብምስላ መሲሉሉ እዩ። እዚ ምስ ተሓልፈ ኸኣ እቶም ኣብኡ ዝነበሩሲ እንታይ ይብለና? ሓጢኣትኪ ተሓዲጉልኪ ተበላሲ፣ እዚ ሓጢኣት ዝሓድግሲ መን እዩ ኢሎም ከኣ ካልኣይ ሕቶ ኣልዒሎም። ነቢ እንተዝኸውንሲ ኢሎም ቀዳማይ ሕቶ ሓቲቶም። ነቢ ምዃኑ እቲ ኣብ ልቡ ዝሓሰቦ ኸማን ተርቲሩ ውፅኡ ገሊጹሉ እዩ። እንደገና ኸ መን እዩ ሓጢኣት ዝሓድግ ኢሎም ድማ መሊሶም ናብ ኣምላኽነቱ ኸኣ መጺኦም ሕቶ ገይሮም። ኩሉ ከም ዝፈልጥ ሕቶ ሓቲቶም፣ ናብ ኣምላኽነቱ ኸኣ ሕጂ ሕቶ ኣምጺኦም። ኢየሱስ ክርስቶስ ግና እሱ ብሓቂ ወዲ ኣምላኽ ምዃኑ፣ ሓጢኣት ክሓድግ ስልጣን ከም ዘለዎ ኣብኡ ተዛሪቡሎም። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሎሚ ኸ በዚ መልእኽቲ እዚ ክንዛረብ ከለና፣ ኣዝየ ኣነስ ሓጢኣተኛ እየ፣ ኣዝየ ፍንፉን ነገር ገይረ እየ፣ መን ከቕርበኒ ንዓይ? መን ክሓቑፈኒ? መን ከቕርበኒ ናብ ጥቕኡ? ትብሉ ሰባት እንተሊኹም፣ እቲ ህይወትኩም ርኢኹም ንህይወትኩም ዝፈንፈንኩም፣ እቲ ተግባርኩም ርኢኹም ኣዝኹም ዝተጸየፍኩም፣ ካብ ሰብ ዝተነጸልኩም፣ ከምዛ ሰበይቲ እዚኣ ፈቃር ጎይታ ኣሎ ይብል ኣለኹ። ጎይታ የሱስ ክርስቶስ ይበሃል። ጎይታ የሱስ ክርስቶስ ንኹሉ ዝሓቁፍ ልቢ ኣለዎ። ነቲ ጻድቕ እየ ዝብል፣ ነቲ ሓጥእ እየ ዝብል፣ ነቲ ብጽድቁ ዝምካሕን ነቲ ኣዝዩ ዝረኸሰ ሰብን ንኹሉ ዝሓቁፍ ዘቕርብ ኣለዎ። ንኹሉ ሓጢኣትኩም ክሓድገልኩም፣ ካብ ኣበሳኹም ከንጽሃኩም ይኽእል እዩ። ናብኡ ግን ምጹ፣ ናብ የሱስ ምጹ። ውሉድ ኣምላኽ ኩኑ፣ ደሓኑ፣ ናይ ዘለኣለም ህይወት ተቐበሉ። ኣብታ ትመጽእ ዘላ መንግስቲ ኣምላኽ ድማ ወረስቲ ክትኮኑ ኢኹም። ሎሚ ኣዝየ ሓጢኣተኛ እየ፣ ኣዝየ ርኹስ እየ እናበልካ ርእስኻ ዝጸላእኻ፣ ርእስኺ ዝጸላእኺ ሰብ፣ እዚ መልእኽቲ እዚ፣ እዚ ቃል ኣምላኽ እዚ ንዓኻ እዩ፣ ንዓኺ እዩ። ከምዚ ኣብዚ ታሪኽ እዚ ዝተምሃርናዮ ወይ ዝረኣናዮ፣ ኢየሱስ ክርስቶስ ዝነጽግ ኣምላኽ ኣይኮነን። ኢየሱስ ክርስቶስ ዝተፍእ ኣምላኽ ኣይኮነን። ንኹሎም ዝመጹ ሓጢኣተኛታት ኣእዳዉ ዘርጊሑ ዝቕበል ጎይታ እዩ። ነዛ ሰበይቲ እዚኣ ካብ ተቐበላ፣ ንዓኻ እውን ዘይቅበለሉ ምኽንያት የለን። ሎሚ ውሉድ ብምዃን ናይ ዘለኣለም ህይወት ወራሲ ክትከውን ወንጌል ይጽውዕ ኣሎ። ነዛ ሓጻር መልእኽተይ ስለ ዝሰማዕኩም ጽን ኢልኩም የመስግነኩም። እግዚኣብሔር ኣምላኽ ኣዕዚዙ ይባርኩም። ተባረኹ። ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእምን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ካብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሔር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ ኣምላኽ ምስ ኩላትና ይኹን። ኣሜን።